ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ኣብ ሃገረ ኢትዮጵያ ድሕሪ ዝነበረና ነዊሕ ለካ ፅዕቕ ዝበለ ኣገልግሎት ኣብ ኣዋሳን ኣብ ኢትዮጵያን እግዚኣብሔር ዝተመስክነ ይኹን። ኣምላኽ ብሰላም ብድሓን ረዲእና መፂና ኣለና። ሎም መዓልቲ ኣቲና ኣለና ማለት እዩ። ኣብቲ ኣብ ሃገረ ኢትዮጵያ ዝነበረ ወንጌል ኣገልግሎት ፈውሲ መንጋ ሓይሊ ከለኹም ከም ዝረአኹምዎ እዩ። ሕጂ ከዓ ኣብ ዝተከሎም ክንቀፅል ኢና ማለት እዩ። ብሩን ጊዜ ክህልወና ድመ ከሎ ዓረብን ቀዳምን ኣገልግሎት ደን ከምኡ እንዳበልና መጨረሻ ዝወርሐ እዚ ግን ዶን ሚስ ኣብ ሃገረ ከተማ ኣብ ሃገረ ስዊዘርላንድ ከተማ ዙሪክ ዓብ ኮንፈረንስ ክህልወ መጨረሻ ናይ ዝወርሐ እዚ ማለት እዩ። እዚ ኣብ ከተማ ኣብ ሃገረ ስዊዘርላንድ ለኹም ቅዱሳን ዕዱማት ይኹም ፅባሕ ዓረብን ቀዳምን ኣብ ዝኸውን ሓያል ኣገልግሎት ናይ ዝተከሎም ካ ዕዱማት ይኹም። እዚ ካብ ኢትዮጵያ ይቕፅል ኣሎ ማለት እዩ። ንቕፅል ኣለና ብኩሉ ከተማ ድላይነቱ ጎኑ ጎኑ ከምቲ ሬክላም ዝገበርና ኢኻ ዓለት 21 22 ከዓ ንኣሽ ደቂቕቲ ነገራት ከዓ ክንምልሰና ማለት እንዳስራሕና ነግሪ መገድና ንኸውን ከይከነብለሎም ኢና ሻሎም።